ወንጌል ዮሐንስ ምዕራፍ 17 ኢየሱስ እዚ ተዛሪቡ አይንቱን አብ ሰማይ ቋሐቢሉ በለ ኦ አፖይ ሐጂ እታ ጊዜ በጽሐ ንዞም ዘሐብካዮ ኩላቶም ናይ ዘላለም ህይወት ምንቲ ክህቦምሲ ንወድኻ አብ ልዕሊ ስጋ ዘበለ ምልኪ ሂብካዮ ኢኻሞ ንሱ ምእንቲ ከኽብረካ ንወድኻ ኣኽብሮ ኣምላኽ ሓቂ ንስኻን በይንኻ ምዃንካን ነቲ ዘለኣኽካዮ ኢየሱስ ክርስቶስን ክፈልጡ ናይ ዘለኣለም ህይወት እዚኣ እያ። ኣነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ ኦ ኣቦይ። ሕጂ ድማ በቲ ዓለም ከይተፈጥረት ኣባኻ ዝነበረኒ ክብሪ ኣባኻ ኣኽብረኒ። ነዞም ኣብ ዓለም ዝሃብካኒ ሰባት ስምካ ገለጽ ኩሎም ናትካ ነበሩ፣ ንኣይ ሃብካኒ ቃልካ ውን ሓለዉ። እቲ ዝሃብካኒ ዘበለ ኩሉ ካባኻ ምዃኑ ሕጂ ፈለጡ። እቲ ዝሃብካኒ ቃል ሃብክዎም፣ ንሳቶም ውን ተቐበልዎ። ኣነ ካባኻ ከም ዝወፃእኩ ድማ ብሓቂ ፈለጡ፣ ንስኻ ከም ዝለኣኽካኒ እውን ኣመኑ። ኣነ ምእንቶኦም እልምን ኣለኹ፣ ናትካ እዮም እሞ ምእንቲዞም ዝሃብካኒ እምበር ምእንቲ ዓለም ስ ኣይልምንን እየ። ኩሉ ናተይ ናትካ እዩ፣ እቲ ናትካ እውን ናተዩ። ኣነ እውን ኣባታቶም ነበርኩ፣ ደጊምሲ ኣነ ኣብ ዓለም ኣይነብርን እየ። ንሳቶም ግና ኣብ ዓለም ኣለዉ፣ ኣነ እውን ናባኻ መጽእ ኣለኹ። ቅዱስ ኣቦይ ነዞም ዝሃብካኒ ከማና ሓደ ምእንቲ ክኾኑ ብስምካ ሓልዎም። ኣነ ምሳታቶም ኣብ ዓለም ከለኹ ብስምካ ሓለኽዎም። ነዞም ዝሃብካኒ ተኸናኸንክዎም። እቲ ጽሑፍ ምእንቲ ክፍጸምሲ ብዘይቲ ሓደ ወዲ ጥፍኣት ካባታቶም ዝጠፈየ የልቦን። ሕጂ ግና ናባኻ መጻእ ኣለኹ፣ ሓጐሰይ ኣባታቶም ምእንቲ ክፍጸም ድማ እዚ ኣብ ዓለም እዛረብ ኣለኹ። ኣነ ቃልካ ሃብክዎም፣ ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን እሞ ዓለም ጸልኣቶም። ካብቲ ክፉእ ክትሕልዎም እምበር ካብ ዓለም ከተውፅኦም ኣይኮነን ዝልምን ዘለኹ። ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን። በቲ ሓቂ ቀድሶም፣ ቃልካ ሓቂ እዩ። ከምቲ ንኣይ ናብ ዓለም ዝለኣኽካኒ ከምኡ ውን ኣነ ናብ ዓለም ዝለኣኽክዎም ንሳቶም ብሓቂ ምእንቲ ክቕደሱስ ኣነ ርእሰይ ስሊኦም ይቕድስ ኣለኹ። ስለቶም ብቓሎም ብኣይ ዝኣምኑ ድማ እምበር ስለ እዚኣቶም ጥራይ ኣይኮንኩን ዝብል ዘለኹ። ዓለም ንስኻ ከም ዝለኣኽካኒ ምእንቲ ክትኣምንሲ ኦ ኣቦይ፣ ከምቲ ንስኻ ኣባይ ዘለኻ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ ኩላቶም ሓደ ምእንቲ ክኾኑ የልምን ኣለኹ። ብሓድነት ፍጹማት ክኾኑ ዓለም ድማ ከምቲ ንኣይ ዝለኣኽካንን ዘፍቀርካንን ከምኡ ንኣታቶም እውን ከም ዘፍቀርካዮ ምእንቲ ክትፈልጥሲ ንሕና ሓደ ከም ዝኾንና ኣነ ኣባታቶም ንስኻ ውን ኣባይ ሓደ ምእንቲ ክኾኑ ኣነ ነቲ ዝሃብካኒ ክብሪ ሃብክዎም። ኦ ኣቦይ ቅድሚ ምስራት ዓለም ኣፍቂርካኒ ኢኻ እሞ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክርዩስ ኣብቲ ኣነ ዘለኽዎ ንሳቶም ውን ኣብኡ ምሳይ ክህልዉ እደሊ ኣለኹ። ጻድቕ ኣቦይ ዓለም ኣይፈለጠትካን፣ ኣነ ግና ፈሊጠካ ኣለኹ። እዚኣቶም ውን ንስኻ ኸም ዝለኣኽካኒ ፈሊጦም ኣለዉ። እታ ብኣኣ ዘፍቀርካኒ ፍቕሪ ኣባታቶም ምእንቲ ክትከውን ኣነ እውን ኣባታቶም ስምካ ኣፍሊጠዮም ኣለኹ ከፍልጦም ውን እየ።